ኤርትራውያን ኣብ ለንደን ኣብ ኤርትራ ዘጋጥም ዘሎ ጥሜትን ኣብቲ ከባቢ ኣንጻሉሎ ዝበልዎ ደበና ኩናትን ዘለዎም ተቃውሞ ዝገልጽ ሰላማዊ ሰልፊ ካይዶም እቶም ኣብ ፊት ቤት ጽሕፈት ሚኒስትሪ ጉዳያት ወፃኢን ኮመንዌልዝን ዝተኣከቡ ሰልፈኛታት መንግስቲ ኤርትራ ንለበዳ ኮቪድ-19 ከምስምስ ብምጥቃም ንህዝቢ ብጥሜት ይሕዛሉ ክብሉ ከይሶም ሓደ ካብ ተሳተፍቲ እቲ ሰላማዊ ሰልፊ ዝኾነ ስነ ጥበባዊ ዓንዲት ዑቅባይ ስለምንታይ ኣብቲ ሰልፊ ከም ተረኽበ ሓቲትናዮ ያ ውሽጢ ኤርትራ እቲ ፀገም እንታይ መስለካ ከምዚ ንሪኢና ኩሉ ሃገራት ነብሮ ደለና ንሕና ከማ ናብዚ እንዳነበርና ሙሉእ ሓገዛ ተገበረለና ሰብ ከይወፈረ ከይሰርሐ ገዛ ዓፂ ከቢድ ይኽሉ ነገር ግን ህዝብና ወልሓንቲ ድሕግዞ ደይብሉ እሞ ከዓ እቲ ሃገር ወልሓንቲ ቀረባት ኣብ ዘይብሉ ግዜ ኣብ ገዛ ዓፂኻ ብዙሕ ነገራት ኢኻ ትሰምዕ ግን ነቲ ህዝቢ ብዓብኡ እቲ መንግስቲ በዓል ለይቱ ይኮነን ቀፂሉ ከዓ እዚ ሕጂ ድገብሮ ዘሎ ከዓ ካልእ ውዲታት ንኸሳልእ ተደይኮይኑ ንህዝብና ክዕፆ ከሎ ከም ካልእ መንግስትታት ብዙሕ ሓገዛት ዝገብራ ደለዋ እሱ እውን ሓገዝ ዝገብር ነይርዎ ኣብ ምንቅስቓሳት ይኣክል እትነጥፍ ተቐማጢት ዌስት ለንደን ኣወጣዓመ ብወገና ኣብ ኤርትራ ህዝቢ ብሕፅረት ቀረባት ኣብ ሓደጋ ጥሜት ከም ዘለዉ ብምግላፅ ነቲ ህዝቢ ድምፂ ክትኮኖ ኣብቲ ሰልፊ ከም ዝተረኽበት ትዛረብ ከም ኤርትራውያን መጠን ኩሉ ግዜ ድሃይንሓትት ኩሉ ግዜ ንድውል ጠሚና ብለና ሰብ ገንዘብ ንሰድድ ገንዘብ ሰዲድኩምልና ሞ እንታይ ክኾና እዩ ብኮስ መንግስቲ ቅሩብ ማይ ይኹን እኽሊ ይኹን ካልእ ንዋት ይኹን ስለዘይብሉ ብገንዘብ ጥራሕ ስኒ ምንም ክገብር ኣይክእልኒ ደሎት ቤተሰብና ኣብ ካልእ ኣፍሪካታት ንርኢ ኣለና ንህዝቦም ክልምንሎም ናህና ግን ክልምን ኣይከኣለን እቲ ናቶም ህዝቢ ናቱ ደዋፅዎ ገንዘብ ከማን ነቲ ህዝቢ ከውዕሉ ኣይከኣለን ኣብ ቦምበር ባይቶ ይኣክል ለንደን ኣቶ ዳንኤል ኪሮስ ሓደ ካብ ኣዋሃርቲ ሰላማዊ ሰልፊ እዩ ንሱ እቲ ሰላማዊ ሰልፊ ሰለስተ ዕላማታት ከም ዘለዎ ሓቢሩ ቀዳማይ ነገር እቲ ኣብ ከባቢና ኣብቲ ዞባ ቀርና ኣፍሪቃ ዘሎ ናይ ኩናት ደበና ህዝቢ ኤርትራ ኣብ ሰዓት እዚ ኩናት ዘይኮነ ምግቢ ከም ዘድልዮ ንምግላፅ እዩ ተወሳኺ ከዓ ብስም ናይ ኮቪድ-19 ህዝቢ ኤርትራ ኣብ ገዛ ተወሺቡ ኣብ ዝሃለወሉ ግዜ እቲ ምውሻብ እኳ ንሓደ ናይ ጥዕና መንገዲ እንተኾነ ግን ከዓ እቲ መንግስቲ ክገብሮ ዝግብኦ ወይ ድማ ስርዓት ክገብሮ ዝግብኦ ቀረብ ናይ ማይ ይኹን ቀረብ ናይ ምግቢ ይኹን ቀረብ ናይ ዝኾነ ማሕበራዊ ኣገልግሎት ከይገበርካ ነቲ ህዝቢ እንተ ተዓፅወ ኣለካ ኮንካ ብካልእ ኣዘራርባ እስኻ ናይ ሴኪሪቲ ስራሕ ካ ትሰርሕ ዘለካ ስለዚ ንዚ ከዓ ንህዝቢ ዓለም ንምርኣይ ዝተገብረ እዩ ሳልሳይ ድማ እንታይ እዩ ኣብ ኩሎ ኣብ ሃገራት ፋሒል ዘሎ ኤርትራዊ ነዚ ኣብ ግምት እቲዩ ንቀደም ክኸዶ ዝፀንሐ ኣካይዳ ንዕኡ ዳግመ ግምት ብምግባር ሓደ ስልጡን ዝኾነ እስትራቴጂ ጌርካ ነዚ ዝተበግሶታት ዘሎ ብዝተፈላለየ መንገዲ ርኡ ኣፅኒዑ ሓቢሩ ዝጓዓዘሉ መንገዲ ንኣላርም ንምግባር ንህዝቢ እዩ ኣቶ ዳንኤል ነቲ ኣብ ህዝቢ ኤርትራ ንፅላልዩ ከም ዘሎ ዝገለጾ ጥሜት ምስ ምዕፃው ዶባት ዝተኣሳሰር ምዃኑ ኣብሪሑ እቲ ሰብ ንባልባት ካብዚ ዘሎ ክሕግዝ ዝኽእል እዩ ግን እቲ ዕዳጋ እንተ ዘየለ ኮይኑ ኣቕርቦት እተ ዘየለ ኮይኑ ምስ ኩሉ ዓድታት ድማ ብኩሉ ዶባት እተ ተረጊጡ ኣሎ ኮይኑ ብየን ክመፅእ እሞ ኢልካ ክትዛርብ ማለት ሓደ ርኡይ ዝኾነ ነገራት ኣሎ ክቲ ዓዲ ዘሎ ክልተ ወደብ ሒዛ እናሃለወት ከላ ሓንቲ ዕፁውቲ ሃገርያ ኮይና ዘሎ እዚ ዋላታ ተጀሚራ ዝነበረት ምስ ትግራይ እውን ቁሩብ መስርሖ ተኸፊታታ ዝነበረት ካብኡ ኣቕርቦት ኣገልግሎት ዝርከበሉ ዋላ ዝሕፍር እንተኾነ ባንን ማይን ካብ ሓንቲ ጎረቤትካ ዓደ ትረክብ ግን ከም ሓደ መሰጋገር እቲ ህዝቢ መስርሖ ረኺቡ ነይሩ ካብ ፈለማ መያዝያ ጀሚራ ብሰንኪ ለበዳ ኮቪድ-19 ዕፅዋ ዝኣወጀት ኤርትራ ወላ እኳ በብቕሩብ ተፍክሶ እንተላ ብወግዒ ግን እቲ ሃገር ካብ ዕፅዋ ኣይወፀትን ብሰንኪ እቲ ዕፅዋ ኣብቲ ሃገር ሰፊሕ ሕፅረት መሰረታዊ ሓለኽትን ጥሜትን ኣጋጢሙ ከም ዘሎ ጸብጻባት ክገልፁ ጸኒሖም ኣለዉ No more war! No more war! No more starving people in Eritrea! No more starving people!
No more starving people in Eritrea. Thank you.
Down, down, Isaiah!
كلنا اذا بنقول بالله بنزل نفس بنقول صح بنقول بالله بنزل ما